راديو إيرنا أزوز سلامتنا تقبلوا أبستفلالي كورنات عالم كوينكم نمدوات راديو إيرنا أتكتاتلو زخبركم سمعتنا نايلوم سوني سلستة كمتي كلتشعن إسران كلتن زينانهو فلما أرستاتو أستا سلستة ميتن سوسان إيرتروان أبلان بيدوزاز تحللو تشعي عمد إذكر سنة باباوي أبرار عثمان تعواتي سلمات بين إيرترا قلتشعن إسران كلتن كوينو منغستي إتوبيا أواغان دادي إندقنا نعيسرام إتاوي توسخ جيرو راديو إيرنا ዕለታዊ ዜና ኣስታ 360 ኤርትራውያን ኣብ ማእከላይ ባሕሪ ኣብ ላምፔዱዛ ዝተሓለሉ ተሻዓይ ዓመት ይዝከር ኣሎ። ኣብ 3 ጥቅምቲ 2013 መብዛሕትኦም ኤርትራውያን ዝኾኑ ሓተት ዕቑባ ጽዒና ካብ ግማግም ባሕሪ ሊብያ ተበጊሳ ኣብ ክልል ማያት ኢጣልያ ከም ዝተሓለት ይዝከር። እቶም ኤርትራውያን ረዳእና ተጸበዩ ኣብታ ጀልባ ብዘጋጠመ ባርዕ ኣብ ላምፔዱዛ ከም ዝተሓለትን ህፃናት ዝርከብዎም ኣስታ 360 ኤርትራውያን ከም ዝሞቱን ኣይርስዕን። ሬሳ ናይቶም ኣብ ላምፔዱዛ ዝተሓሉ ኤርትራውያን ናብ ዓዲ ንምምላስ ዝግበር ዝነበረ ጻዕርታት ኢጣልያን ኤርትራን ኣብ ውዱእ ምርዳእ ክበጽሓ ዘይምኽኣልን ገሊኡ ክቕበርን ከሎ ገሊኡ ድማ ኣብ ኣግሪጀንቶን ካልእ ከባቢታት ሲሲልያን ኣብ ጋስ ተቐሚጡ ምህላዎ ይፍለጥ። እዚ መላእ ዓለም ዘዛረበ ዘሕዝን ፍጻሜ ሓያሎ መንግስታትን ህዝብታትን ንግዳይ ኣተሓደጋ ዝተፈላለየ ናይ ዝኽሪ መደባት ክሰርዕሎም ከለው መንግስቲ ኤርትራ ግና ናይ ሓዘን መዓልቲ እውን ኣይኣወጀሎምን። ድሕሪ ዝኒ ኤርትራውያን ዝሰንበደ ሓደጋ ላምፔዱዛ ኣብ ዝሓለፈት 9 ዓመታት እውን ዋሕዚ ኤርትራውያን ናብ ስደት ክወድል ብዘይምኽኣሉ ኣብ ማእከላይ ባሕሪ ተደጋጋሚ እዋን ምጥሓል ኣጋጢምዩ። ዓመታዊ ኣብ ዝካየድ ምዕዳል ስልማት ፔን ኤርትራ ስነ ጥበባዊ ኣብራር ዑስማን ናይዚ ዓመት እዚ ተዓዋት ኮይኑ ምዕዳል ስልማት ፔን ኤርትራ ትማሊ ሰንበት 2 ጥቅምቲ 2022 እዩ ኣብ ሾደን ከተማ ስቶክሆልም ተኻይዱ። ኣብራር ዑስማን ንነዊሕ ዓመታት ብዘበርከቶ ጥበብ ሓሳብካ ብነፃ ምግላፅን ብሉፅ ደርፍታትን እዩ ናይዚ ዓመት ተዓዋት ኮይኑ ዘሎ። ስነ ጥበባዊ ኣብራር ዑስማን ነዚ ዝሓለፈ 14 ዓመታት ንቓልሲ ፍትሒ ሓርነት ፍቕርን መዓልታዊ ህይወትን ዝገልጹ ፖለቲካን ፍልስፍናን ሓዘላት ደርፍታት ናብ ህዝቢ ዘቕረበን ገና እውን ዘቕርብ ዘሎን ሓደ ካብ ብሉፃት ኤርትራውያን ድምፃውያን እዩ። ፔን ኤርትራ ኣብ ባሕቲ ጥቅምቲ 2014 ካብ ዝተመስረተሉ ንገጣሚትን ጋዜጠኛን ይርጋለም ፍስሓ ኣሰናዳኢ መርበብ ሓበሬታ ዓዋትን ጸሓፍን ሳልሕ ቃዲ ከምኡ ድማ ንጸሓፍን ሃያስን ፕሮፌሰር ግርማይ ነጋሽ በብእዋኑ ስልማት ዓዲሉ እዩ። ቁጠባዊ ቅልውላው ምጽዋር ሲኢኑ ዘሎ መንግስቲ ኢትዮጵያ ኣዋጋ ነዳዲ ሕጂ እውን ናይ 20 ሚእታዊ ተወሳኺ ከም ዝገበረ ኣፍሊጡ። እቲ መንግስቲ ኣዋጋ ናይቲ ብድጎማ ዘእትዎ ነዳዲ ኣብዚ 2 ዓመታት በብእዋኑ ወሳኺ ዋጋታት ክገብር ከም ዝጸንሐ ዝፍለጥ ኮይኑ በዚ ዝሓለፈ ሰሙን ተሚንዎ ዘሎ መሰረት ድማ ቤንዚንን ናፍታን ካብ ዝነበሮ ናይ 47 ከምኡ ድማ 49 ብር ዋጋታት ብቐደም ተኸተል ናብ 57 ከምኡ ድማ 59 ብር ኣዕሪጎ ኣሎ። ድጎማ እንተዘይህሉ ዋጋታት ቤንዚንን ናፍታን ናብ ልዕሊ 66 ብር ከምኡ ድማ ልዕሊ 81 ብር ክምበለ ዝበለ መንግስቲ ኢትዮጵያ ዕዳጋታትን ህሉ ቁጠባዊ ኩነታት ሃገር እናተኸታተለ ምቅያራት ከም ዝገብር እዩ ኣመልኪቱ። ኢትዮጵያ ወሳኺ ዋጋታት ነዳዲ ክትገብር ኣብዚ 2 ዋርሕ ጥራይ ንኻልኣይ እዋናዩ። ቁጠባዊ ቅልውላው ሃገር እናባእሰ ብምምጽኡ ክሳብ ዝሓለፈ ወርሒ ነሓሰ መጠን ዝቕባበ 35 ሚእታዊት በፂሑ። ኣብታ ሃገር $1 ኣሜሪካ ብሕጋዊ መንገዲ ኣብ ክሊ 53 ብር ይሽረፍ እኳ እንተሎ ኣብ ጸሊም ዕዳጋ ካብ 60 ክሳብ 70 ብር ይሽረፈሉ ኣጋጣሚታት ከም ዘሎ እዩ ዝግለጽ። ኣውራ ጠንቅሙን ቁልቋል ቁጠባ ኢትዮጵያ ኣብ ሰሜን ሃገር ዝካየድ ዘሎ ኩናትን ምስኡ ተተሓሒዙ ተነቢሩ ዘሎ እገዳታትን ምዃኑ ይትንተን። ዝኸበርኩም ሰማዕትና ዜና ኣብ ዝተፈጺሙሎ راديو إيرنا